ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ብዜና ዝፍልም ናይ ሎሚ ዓርቢ 17 ሓምለ 2020 ፈነወ ሬድዮ ኤረና መደብ ኣብ ግዜና ከምኡውን ዕላል ምስ ንጉሰ ዓርከይ ሒዘልኩም ቀሪቡ ኣሎ። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ዕድሜና እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ቁጽሪ ናይቶም ማእከላይ ባሕሪ ክሰግሩ ኣብ ዝፍትኑሉ ዝሞቱ ስደተኛታት ኣብዚ ዓመት እዚ ብዝተዓጻጸፈ ከም ዝጎደለ ተገሊጹ። ሕብረት ኤውሮጳ ብኣማኢት ሚልዮናት ዶላራት ዝቑጸር ባጀት ብምስላዕ፣ ስደተኛታት ገና ኣብ ገማግም ባሕሪ ሃገራት ኣፍሪቃ እንከለዉ ከም ዝተሓዙ እኳ እንተገበረ፣ ናይዚ ዓመት እዚ ቁጽሪ ናይ ክሰግሩ ዝፍትኑ ምጉዳሉ ግና ምስ ለበዳ ኮሮና ቫይረስ ዝተኣሳሰረ ምዃኑ እዩ ዝግለጽ። እንተኾነ፣ ኣብዚ ዓመት እዚ ኤርትራውያን ዝርከብዎም 384 ስደተኛታት ምብራቕ ኣፍሪቃ ምሟቶም፣ ዋላ እኳ እቲ ቁጽሪ ብዝተዓጻጸፈ እንተጎደለ፣ ሕብረት ኤውሮጳ ሓላፍነት ክስከም እዮም ተጣበቕቲ መሰላት ዝጽውዑ። ኣብ ውሽጢ እዚ ዝሓለፈ 5 ዓመታት፣ ልዕሊ 36,000 ስደተኛታት ብሓለዋ ባሕሪ ሊብያ ተታሒዞም ናብ መዳጎኒ መዓስከራት ከም ዝወርዱ ተገይሩ ኣሎ። ሎጂስቲካውን ስልጠናን ብምሃብ ጥራይ ዘይኮነ፣ ናይ 373.8 ሚልዮን ፋይናንሳዊ ሓገዝ ብምግባር፣ ሕብረት ኤውሮጳ ነዚ ፕሮጀክት እዚ ብምክያድ እዮም ተጣበቕቲ መሰላት ዝኸሱ። ዝለዓለ ቁጽሪ ግዳያት ማእከላይ ባሕሪ ዝተመዝገበላ ዓመት 2016 ክትከውን እንከላ፣ ኣብታ ዓመት እቲኣ ልዕሊ 5,000 ዜጋታት ዝተፈላለያ ሃገራት ህይወቶም ስኢኖም። ኣብ ታሪኽ ኤርትራውያን ግና ጸሊም መዝገብ ዘንበረት 2013 ዓመተ ግዳያት ላምፔዱዛ ኢልና እንዝክራ ዓመት ኮይና ኣላ። ውድብ ሕቡራት ሃገራት ኣብ ዞባ ዳርፉር ናይ ሱዳን ኣብ ዝርከብ መዓስከር ዝተኻየደ መጥቃዕቲ ኮኒኑ። ነበርቲ ዳርፉር ዘለዎም ናይ ጸጥታ ኩነታት ብምቅዋም ተኸታታሊ ሰላማዊ ሰልፍታት ከካየዱ ጸኒሖም እዮም። ሰበ ስልጣን ካርቱም ብዛዕባ እዚ ጉዳይ ንምዝርራብ ዳርፉር ኣብ ዝኣተውሉ እዩ እቲ መጥቃዕቲ ኣብ ልዕሊ ሰላማውያን ሰባት ተኻይዱ። ኣብቲ መንነቶም ብዘይተፈልጡ ዕጡቓት ከም ዝተኻየደ ዝተገልጸ መጥቃዕቲ ብውሕዱ ትሽዓተ ሰባት ክሞቱ እንከለዉ፣ ልዕሊ 20 ከኣ ቆሲሎም። እቶም ዕጡቓት ኣባይትን ዕዳጋታትን ከቃጽሉ እንከለዉ፣ ኣብ ከባቢ ዝነበራ ጥሪት ከኣ ከም ዝዘመትዎን ውድብ ሕቡራት ሃገራት የመልክት። ኣብ ዘበነ ስልጣን ኣልበሽር ልዕሊ 300,000 ተወላዶ ዳርፉር ከም ዝተቐትሉ እዩ ዝግለጽ። ካብቲ ህልቂት ሃዲሞም ኣብ መዓስከራት ኣብ ልዕሊ ዝተዓቕቡ እዩ እዚ መጥቃዕቲ እዚ ዝፍጸም ዘሎ። ግብጺ ንምዕቋር ማይ ዲጋ ተሃድሶ ብዝምልከት ካብ ኢትዮጵያ ወግዓዊ መግለጺ ሓቲታ። ሚኒስትሪ ጉዳያት ወጻኢ ግብጺ ብ16 ሓምለ ኣብ ዘውጽኦ መግለጺ፣ መንግስቲ ኢትዮጵያ በይናዊ ስጉምቲ ብምውሳድ ዲጋ ተሃድሶ ክመልእ ከም ዘይጅምር ክሕብር እኳ እንተጸንሐ፣ ናይ ሳተላይት ስእልታት ዘርእዮ ዘሎ ሓቅታት ግና ዝተፈልየ ምዃኑ ኣመልኪቱ። መንግስቲ ኢትዮጵያ ነቲ ክሲ ናይ ኣሉታ ምላሽ ክህበሉ ድሕሪ ምጽናሕ፣ ዝሓለፈ ሳልስቲ ሚኒስተር ሃብቲ ማይን ጸዓትን እታ ሃገር ንመንግስታውያን ማዕከናት ዜና ኣብ ዝሃቦ መግለጺ፣ እቲ ዲጋ ማይ ክመልእ ምጅማሩ እዩ ሓቢሩ። እንተኾነ፣ ብድሕሪ እዚ ናይ መንግስቲ ግብጺ ወግዓዊ ጠለብ፣ መንግስቲ ኢትዮጵያ ዝህቦ ዘሎ ሓበሬታ፣ እቲ ዲጋ ክመልእ ምጅማሩ ብመደብ ዝተገብረ ዘይኮነ፣ ክራማት ናይዚ ዓመት ሓያል ዝናብ ሒዙ ብምምጽኡ ዘጋጠመ ናይ ተፈጥሮ ፍጻሜ ኢሉ። ከም ዝፍለጥ፣ ኢትዮጵያ፣ ግብጽን ሱዳንን ን10 ተኸታታሊ መዓልታት ዘካየድኦ ዘተ ብዘይ ፍረ እዩ ተዛዚሙ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና። እዚ ወትሩ ዓርቢ በዚ ሰዓት እዚ ዝቐርብ መደብ ኣብ ግዜና እዩ። ሎሚ ሒዘልኩም ቀሪበ ዘለኹ ጽሑፍ ኣካል ናይቲ ምስናድ ሓቀኛ ታሪኽ ብዝብል ተበግሶ ምስ ፔን ኢንተርናሽናል ብምትሕብባር ዝፈረየ ጽሑፍ፣ ኣብ ወግዓዊ ሰኪዐት ፔን ኤርትራ ዝተዘርግሐ ጽሑፍ ገጣሚ ሽሻይ ሽመንዲ እዩ። ሰናይ ምክትታል ክኾነልኩም እናተመነኹ፣ ድሕርዛ መሰጋገሪት ናብታ ጽሕፍቲ ዘስክረኩም ኣዳላውን ኣቕራብን ሽሻይ ገብረሃንስ እየ። 2 ኦክቶበር። ጸሓፊ ሽሻይ ሽመንዲ። 3 ጥቅምቲ እንክትመጽእ ኣብ ነብሰይ ዝክዖ ዝተሓናፈጸ ስምዒት ኣሎ። ከምቲ ብዙሕ እዋን ዝገብሮ፣ እንተፈኾሰኒ ብማለት ነቲ ዝተሰምዓኒ ቀዘዝታን ዝኽርን ንምሕንጣጥ እየ ዝፍትን። ሕጂ እውን ኣብቲ ኣብ ቅድመይ ዘሎ ወረቐት ኣፍጢጠ፣ ነቲ ቅዘተይን ዝኽሩን ክገልጽ ዝኽእል ቃላት ኣይስእንን እኸውን እናበልኩ እየ ዝእልሽ ዘለኹ። ከም ዝመጽኣለይ እሓናጥጥ እሞ፣ እቲ ኣብ መወዳእታ ዝረኽቦ ዘለኹ ጽሑፍስ ንጋድምን ንትኹልን ዛሕ ኢሉ ዝተሰጥሐ ቃላት ጥራይ ይኾነኒ። ሰሃራ ብተስፋ፣ ተስፋ ብሰሃራ። ነታ ካልኣይቲ መስመር ዝገጥማ ቃል ኣይረኸብኩን። ሓንጎለይ ዕጭ ሓንፈፈ። ኣብ ሎሚ መዓልቲ በጺሐ ግጥሚ ንምንታይ እዩ ዝሕንግደኒ ዘሎ? ዶስ ገለገለ ስምዒታት ክትቅለወሎም እምበር ክትጽሕፈሎም ኣይከኣልን እዩ። እቶም ጓህን ባህታን ዘአንገድኩሎም እዋናት ክቓዝነሎም ድዩ ዘለንስ ወይስ ክፍስሃሎም? ስምዒተይ ብግጥሚ ንምግላጽ ንምንታይ ይሕርብተኒ ኣሎ? እቲ ጓህን ባህታን ብሓደ ስለ ዝተባዕጠ ዶ ይኸውን? ናይ ምጽሓፍ ውነይ ክሃፍፍ እንከሎ ተሰምዓኒ። ኣዒንተይ ካብቲ ዘፍጠጣሉ ወረቐት ኣለኽወን። ናብ ዝኽሪ ኸኣ ተዓዘርኩ። ነታ ኣብ ሊብያ ዘሕለፍክዋ 3 ጥቅምቲ 2014 ዘከርኩ። ምስቶም ኣስታት 40 ዝኾኑ መተኣስርተይ ካብቲ ብሊብያውያን ተታሒዝና ተዳጒንናሉ ዝነበርና ቤት ማእሰርቲ ሃዲምና ናብ ከተማ ትሪፖሊ ዝኣተናሉ ኣበልኩ። ከውታ ለይቲ ን3 ሰዓታት ኣቢልና እናተሓባእና ኣብ ሓደ በሪኽ ምስ በጻሕና፣ ናብቶም ብባሕሪ ዘሳግሩ ደላሎ ብምድዋል ኢና ናብ ትሪፖሊ ዝኣተና። ካብታ ልዕሊ 600 እንኸውን ካብ ዝተፈላለየ ሃገራት ዝመጻእና፣ ኣብ ሓሙሽተ ክፍልታት ተጸፋጺፍና ዝነበርናላ መዳጎኒ ሃዲምና እልይ ምባልና እንተዘይኮይኑ፣ እቲ ብሰንፈላል ምዕናድስ ሓደ ነበረ። ኣብ መፋርቕ ነሓሰ፣ እቲ ኲናት ሓድሕድ ዝበኣሰሉ እዋን ብምንባሩ፣ ካብቶም ተዳጒንና ዝነበርና እናሓረዩ ኣስታት 500 ዝኾኑ እሱራት ኣብ ምጉራት ብረትን ጥይትን ወሲዶሞም ነበሩ። ብፍላይ እቶም ትሕቲ ዕድመ፣ በቶም ኣብ ኩሉ እቲ ጉዕዞን መከራን ዝሕብሕብዎም ዝነበሩ ብምኻዶም መንፈሶም ተዳሂሉ ነበረ። እዞም ብዙሕ ቀሪቦምና ዘይፈልጡ ከም በዓል ሮቤልን መዛንኦን ምስቶም ዝተረፍና ዓበይቲ መተዓልልቲ ኾኑ። ኣብቲ ግዜ እቲ ናይ ቆርበት ሕማም ተላቢዑ ብምንባሩ ብዓበቕ ዘይቆሰለ ኣይነበረናን። ግን ኣይከም ሮቤልን። በቶም በላሕቲ ኣጽፋሩ ይሓኮ ብምንባሩ ኸኣ ምሉእ ነብሱ ብቑስሊ በሻዕሻዕ ኢሉ ነበረ። ኣብ መንጎ ዕላል ዕድሚኡ ሓቲተዮስ ወዲ 13 ዓመት ምዃኑን ኣብ መዓስከር ስደተኛታት ኢትዮጵያ ድማ 2 ዓመት ከም ዝጸንሐ ነገረኒ። ካብ ኤርትራን ስድርኡን ክፍለ እንከሎ ወዲ 11 ዓመት ምንባሩ ኣተሓሳሲቡኒ ዝን ኢለ ከለኹ፣ ሃንደበት መምህር ምንባረይ ከም ዝፈልጥ ተዛረበ። ሓቁ፣ ድሕሪ ኮለጅ ምውድአይ ብሃገራዊ ኣገልግሎት ኣብ ሓደ ገጠር ተመዲበ መምህር ኮይነ ሰሪሐ ነይረ። እንተኾነ፣ ኣብ ካልኣይ ደረጃ ቤት ትምህርቲ ይምህር ብምንባረይ፣ ነዚ ቆልዓ መምህሩ ከም ዘይነበርኩ ርግጸኛ እየ። ብኸመይ ከም ዝፈለጠ ምስ ሓተትክዎ፣ ሓደ ካብቶም ምሳና ተኣሲሩ ዝነበረ እሞ ናብቲ ውግእ ዝተወስደ ከም ዝነገሮ ነገረኒ። መምህርን ተመሃራይን ብሓደ ሰሃራ ሓሊፍናን ብሓደ ምድጓንናን ሸቕ ኣበለኒ። ካብቶም ብዕድል ዝምለሱ እንተኾይኑ ከም ዝረኽቦ ተተስፈኹ። በቲ ኣጋጣሚ ግን እጓሃኹ። መምህር፣ ተመሃራይ፣ ደቂ ኣንስትዮን ህጻናትን ካብ ዓድና ተሰዲድና፣ ምድረ በዳ ሰሃራ ሓሊፍና፣ ኣብ ቤት መኽዘን፣ ቤት ትምህርቲ፣ ትካላትን ኣብ ዝባደሙ ኣባይትን ተዳጒንና ምንባርና ምዝካረይ ኣቐንዘወኒ። ብፍላይ ንሮቤል ምስቲ ናይ ቁልዕነት ፍሽኽታኡ ምስ ዘከርኩ፣ ድሌት ምጽሓፍ እታ ግጥሚ ተላዕለኒ። ህጻንነቱ፣ ከርተቱ፣ ሕማሙ፣ ናፍቖት ስድራኡን ዓዱን ክጽሕፈሉ ተደፋፋእኩ። እታ ግጥሚ ብኸመይ'የ ግን ክሕዛ? በየን'የ ክጅምራ? ብሮቤል? ብኣድኡ? እቶም ካልኦትከ? ምጽሓፍ ጀመርኩ። ኪንዮዚ ሓጹር፣ ኪንዮዚ ቃንዛና፣ ተኣምር ዶ ህሉ ዝፈትሕ ሕልምና። እዛ ግጥሚ ብሓሳበይ እምበር ኣብ ወረቐት ከስፍራ ኣይከኣልኩን። ምስልታት መጓዕዝተይ ኣብ ርእሰይ ስለ ዘሽከርከረ፣ እቲ ቃላት ሃፊፉ ካብ ርእሰይ ተሰወረ። ናብ ዝኽሪ ኸኣ ተመለስኩ። ብራዘር ብዝብል ሳጓ እንጽውዖ ዝነበርና መጓዕዝተይ፣ መዳጉንተይ ምስሉ ቅጅል በለኒ። ኣብ ኮለጅ መማህርተይ ዝነበረ እዩ። መሓውሩ ከይለመሰ እንከሎ'የ እውን ዝፈልጦ። መኣስን ብኸመይን ለሚሱ እኳ እንተዘይፈለጥኩ፣ ኣብ መንገዲ ሳህራ ክንራኸብ ኢና ኢለስ ኣይተጸበኹን። ኣዘራርብኡ እውን ከም ቀደሙ ኣይነበረን። ባእባእ እናበለ ተጻዒሩ'ዩ ክዛረብ ዝኽእል። ካብ ኤርትራ ወጻኢ ክሕከም ተፈቒድዎ ንሱዳን ከም ዝኸደ፣ በቲ ካብ ዘመድን መቕርብን ዝተዋጸ ኣሽሓት ዶላር ኣፍሲሱ እኳ እንተተሓከመ፣ ዝኾነ ምምሕያሽ ስለ ዘይረኸበ ድማ'ዩ ንኤውሮጳ ክሰግር ወሲኑ ሰሚዐ። ንእሽቶ ሓዉ እውን ንኸሳልዮ ምስኡ ነበረ። ነቲ ከቢድን ምግላጹ ዘሸግርን ጉዕዞ ሰሃራ ብኸመይ ሓሊፍዎ ኢለ ንነብሰይ ደጋጊመ ሓቲተያ እየ። ምናልባት እቲ ኒሑ ሓጊዝዎ ይኸውን እየ ዝብል። ቅድሚ እቲ ተታሒዝና ምድጓንና፣ ካብ ኣጀላብያ ናብ ትሪፖሊ እናኸድና ከለና፣ ብዕጡቓት ከተማ ሚስራታ ነታ ተጻዒንናላ ዝነበርና መኪና ጠጠው ንኽብሉ መጅሙዕ ተኮስልና። ክልተ ብኡ ንብኡ ክሞቱ እንከለዉ፣ ካልኦት ሸውዓተ ድማ ተወግኡ። ካብቲ ንሓደ ለይቲ ዝሓደሩሉ ሆስፒታል ምስ ቁስሎምን ቃንዝኦምን ናብቲ መዳጎኒ ምስ መለስዎም፣ ኩልና ዝከኣለና ንምግባር ሸበድበድ በልና። ብራዘር እውን ጸገሙ ጸይሩ ክሕግዝ ክጽዕርን ግና ዓቕሚ ብምስኣኑን ሕርቃኑ ብርኡይ ኣብ ገጹ ይንበብ ነበረ። ሄኖክ ኣምቼ ዝበሃል ዝነበረ እውን ዘከርኩ። ንሱ እውን ሓደ ካብቶም ብጥይት ተወቒዖም ብኸቢድ ዝቖሰሉ እኳ እንተነበረ፣ ነቲ ቃንዛኡ ተጻዊሩ ምስ ሕጽይቱ ዘሕለፎ ፍቕሪ የዘንቱ ነበረ። ግርም ናይ ምዝንታው ክእለት ስለ ዝነበሮ ኸኣ፣ እቲ ዕላል ይደጋገም እኳ እንተነበረ፣ ንመንዎስ ኣይነበርናን። ኩሉ ሳዕ ብሰላም ኤውሮጳ ምስ ኣተወ፣ ንሕጽይቱ ናብቲ ዝኣትዎ ዓዲ ኣምጺኡ ዘሕልፎ ህይወትን ፍቕርን ገሊጹ'ዩ ዕላሉ ዝድምድም። ንሕና እውን ተስፋናን ሃረርታናን ምስቲ ናቱ ትምኒት ነቋርኖ ነበርና። በሬ ወዲ ቀሺኸ? ካብ ካርቱም ኣትሒዝና ብሓንሳብ ብምንባርና ኣብ ዝተራኸብናሉ ክነዕልልን ክንጨርቕን ንኽእል ነበርና። ኣብ ጉዕዞ ሰሃራ ንዝነበሩ ደቀቕቲ ዝርዝራት ዘዘኪሩ፣ ንገለገሊኡ ኸኣ ንመማቕርቲ ኣጋንን እናበለ ከዕልለኒ እንከሎ ዘኪረዮ። በታ ምሳይ ዝነበረት ሓቢኤ ዘእተኽዋ ሞባይል ቴሌፎን ገይረ ኸኣ ምስቲ ኣብ ዓዲ ጥልያን ዝነበረ ሓው የራኽቦ ነይረ። እቲ ሓው ኣብ ዘዝደወልናሉ ዓዲ ጥልያን ምስ በጻሕና ከም ዝቕበለና ቃል ይኣትወልና ነበረ። በሬ ወዲ ቀሺ ግን ምስቶም ዝሃደምና ኣይሃደመን። ሓደ ካብቶም ብጥይት ዝተወግኡ ብጻዩን መተዓብይቱን ብምንባሩ፣ ንዕኡ ገዲፈ ኣይከይድን እየ ኢሉ እዩ ተሪፉ። መብርሂት እትበሃል እውን ነበረትና። ነቲ ኣካላትካ ከይተረፈ ዝሽየጦ ሲናይ ሰጊራ ንእስራኤል ዝኣተወት፣ እንተኾነ ብመንግስቲ እስራኤል ናብ ኤርትራ በስገዳድ ዝተመልሰት፣ ንዳግማይ ስደት ናብ ኤውሮጳ ዘቕንዓት እያ። ንኹላትና ድማ ከም ኣደን ሓፍትን ኮይና ትኣልየና ነበረት። ንምንታይ ንኻልኣይ ስደት ብሰሃራን ባሕርን ንኤውሮጳ ንምስጋር ወሲና ክፈልጥ እኳ እደሊ እንተነበርኩ፣ ደፊረ ክሓታ ግን ኣይከኣልኩን። ካብቶም ብኣጻብዕቲ ዝቑጸሩ ኣባላት ሓይሊ ኣየር ኤርትራ ዝኾነ ፓይለት እውን ነበረና። እዚ ብተዛማዲ ዝሓሸ ናብራ ነይርዎ ዝብሎ ምሳና ብምንባሩ ብዙሕ ሕቶታት ንነብሰይ ሓታ ነይረ። ስለምንታይ ከምዚ ናትና መሪጹ? ንምንታይ ከ ነታ ዘብርራ ነፋሪት ጨውዩ ናብ ካልእ ሃገር ዘይሰገረ? ብሰማይ ገዲፉ፣ ስለምንታይ ምስቶም ካልእ ምርጫ ስኢንና ትንፋስና ኣብ ኢድና እናንጠልጠልና ንምርሽ ዘለና መሪጹ? መልሲ ነበረንን። ኣብቲ መዳጎኒ ዝነበርና ዝበዛሕና ኤርትራውያን ብምንባርና፣ ህዝቢ ካብ ዓዱ ተጓሕጒሑ ወጺኡ ኣብኡ ዝሰፈረዩ መሲሉ። ኣቦ፣ ኣደ፣ ሓረስታይ፣ ምሁር፣ ሓኪም፣ ክኢላ ሚሳይልን ካልኦት ሞያውያን ከይተረፉ እዮም መጓዓዝትናን መዳጉትናን ዝነበሩ። ጉዕዞ ክሰልጥን ከይሰልጥን እናፈለጠ፣ በተን ንኣሽቱ ጀላቡ ማእከላይ ባሕሪ ሰንጢቑ ኤውሮጳ ንምእታው እዩ ተኸዚኑ። ቅድሜና ብሰሃራ ዝሓለፉን ባሕሪ ዝሰንጠቑን፣ ገና እውን ኣብ መዓስከራት ሱዳንን ኢትዮጵያን ዘለዉን ብባሕሪ ክስንጥቑ ከይሰለጦም ዝጠሓሉን ምስ ሓሰብኩ፣ ከይተረድኣኒ ዓይነይ ዓሚተ ኣብ ሓሳብ ሰጠምኩ። ድሕሪ ንደቓይቕ ብሓሳብን ዝኽርን ምዝዋነይ፣ ናብቲ ግጥሚ ዝጽሕፈሉ ወረቐት ደነንኩ። የእዳው ሕልመይ ከየዕረፋ፣ መንደቕ ማሕዩር ይፍሕራ፣ ፈቓቕ ተረኣኹ ጩራ ተስፋ። ካብ ኣእዛነይ ዘይፍለ ድምጺ ኩርማጅን ንዕኡ ስዒቡ ዝመጽእ ቃንዛን ከኣ ኣሎ። እቲ ምኹርማጅ ኣብ ኩሉ ጉዕዞና ዘይተፈለየና እኳ እንተነበረ፣ ኣይከምቲ ተዳጒንናሉ ዝነበርና፣ ብፍላይ ከኣ ንጭካነ ዓሊ ዝስሙ ሊብያዊ ኣባል እቲ ድጓና መዳርግቲ ኣይነበሮን። ናብቲ መዳጎኒ እትው ክንብል እንከለናዩ ብኹርማጅ ተቐቢሉና። ብስልኪ ዝኣተዎ ቱቦ ማይ ብበትርን ብዝሓዘንዩ ዝተሃራረም። በቲ ተሃሪምና እነስምዖ ቃንዛ ኸኣ ክርትም ኢሉ ይስሕቕ ነበረ። ንሓደ መዳጉንትና ብኻራ መቐመጭኡ ወጊእዎ ምስ ኣእወየ፣ ደስ ኢልዎ እናሰሓቐ ይኸይዱ። ኣፊን ዘበሎ፣ ንሓደ ወይ ንክልተ ሃሪሙ ከየሰንከለ ዘይሓድግ ብምንባሩ፣ ብዘይ ዝኾነ ምኽንያት ይተሃራረም ስለ ዝነበረ ኸኣ፣ ጸገሙ ምርዳእ ኣበየና። ዘዝመስለና ትንታነ ነቕርብን ንዛረብን እኳ እንተነበርና፣ ሓደ ዘሰማምዓና መደምደምታ ግን ኣይረኸብናን። እቲ ምስሉ ዓውታ መጉቦዕቦዕን ድምጺ'ቲ ሻሙጡን ተቐጀለኒ። የማነ ጸጋመይ ብጸልማት ምስ ተኸበ፣ መከራ ዘወቀቦ ስግለት ምስ ሰረበ፣ ቃንዛይ ዘርሕቐሉ ጥበበየ ሰኒዐ፣ ሕልሚ ባሕሪ ተስፋ ጃልባ ገይረ። ሓሳባተይ ተወርዊሩ ኣብ ማእከላይ ባሕሪ ኣዕለበኒ። ነቲ ባሕሪ ብምዝካረይ ተዘዝ ኣበለኒ። መላእ ኣካላተይ ኣብቲ ቀምበይበይ ዝብል ዝነበረ ባሕሪ ዘለኹ ኮይኑ ተሰምዓኒ። ኣብ ጥቅምቲ 3 2013 ፍጻሜ ላምፔዱዛ ከጋጥም እንከሎ ኣብ ኤርትራ እየ ነይረ። ኣነ እውን እንተኾነ ካብቲ መወዳእታኡ ዘይፍለጥ ንዓመታት ብዘይ ዝኾነ ዓስቢ ክትሰርሕ ዘገድድ ሃገራዊ ኣገልግሎት ሃዲመ እየ ኤውሮጳ ኣትየ። እቲ ኩሉ ዘሕለፍክዎ ድማ ዘከርኩ። ነቶም ምሳይ ኣብ ምስጋር ሰሃራ፣ ኣብ ሊብያን ኣብ ማእከላይ ባሕርን ዝነበሩ በብሓደ ኣእምሮይ ሰኣሎም። እቶም ሕሰም መስገደል ሰሃራ ሰጊሮም ኣብ ባሕሪ ዝጠሓሉ ከም በሬ፣ ወዲ ቀሽን ካልኦትን ዘኪረ ሕንቕንቕ በለኒ። ኣእምሮይ ምስሊ ናይቶም ዝጠሓሉ፣ እዝነይ ከኣ ቅድሚ እቲ ትንፋሶም ምሕላፉ ዝነበረ ኣውያት ኣስምዓኒ። ሬሳ መጓዕዝተይ ጸምበለል እናበለ፣ ንድሕሪት ገዲፈዮ ክኸይድ ከለኹ ዝበኸኽዎ ዘኪረ ተረበጽኩ። ነቲ ቃንዛይ ክጽሕፎ ተቓለስኩ። እቲ ዛሕዛሕ ዝበለ ሓሳብን ቃላትን ምጥርናፍ ኣበየኒ። ንብዓተይ ከየክዖ እውን ተጋደልኩ። ግና ኣይኮነለይን። ጸረር ኢሉ ክወርድ ጀመረ። ነብሰይ ዘህድማ መዕቆቢ ደለኹ። ነቲ ብርዕን ወረቐትን ጠንጢነ ናብ ጎደና ነፈጽኩ። ካብ ዝኽሪ ላምፔዱዛ ጥቅምቲ 3 ሃዲመ፣ ናብቶም ምፍራስ ግንቢ በርሊን ድሪተ ኦክቶበር ዝጽምብሉ ዝነበሩ ሰባት ፎግፊገ ኣብ ማእከል ተሸጎጥኩ። ከምቲ ኣቐዲመ ዝገለጽክዎ፣ እዚ ጽሑፍ ኣካል ናይቲ ምስናድ ሓቀኛ ታሪኽ ብዝብል ተበግሶ ምስ ፔን ኢንተርናሽናል ብምትሕብባር ዝፈረየ እዩ። ጸሓፊ ሺሻይ ሽመንዲ። ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ ንኹልና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። እንተ ሕቅበዩ ከይሓልፈልና። ኢሉ ጀመረለይ ንጉሰ። ክንደይ ሕማም እንዲ ዘሎ ኣብዚ ሕብረተሰብና። እዚ ናይ ፕራይቨት ሕክምና እንዲዮም ከኣ ከልኪሎሞ ኮይኖም። ብዝብል ዘረባ ኣንፈት ዕላሉ ክጠውዮ ፈተንኩ። ሕማም ተበልኩኻ ሰዓል ዋላ ውጽኣት ማለት ኣይኮንኩን። ዘይፍወስ ሕማም ኣሎ ኣብ ሕብረተሰብና። ኤድስ ማለትካ ድዩ? ንሱ ደኣ ኣብ ሕብረተሰብና ጥራይ መዓስ ኮይኑ ዘሎ? ሕጂ እውን ተዋዘኽዎ። ምልጋስ ተበሪህካ ኣላ ሓቀይ? ብዛዕባ እንታይ ይዛረብ ከም ዘለኹ ጠፊእካ ማለት ድዩ? ቅድሚ ሕጂ ኣልዒሉለይ ስለ ዝፈልጥ እንታይ ማለቱ ምዃኑ ተረዲኡኒ ነይሩ። እንተኾነ ነቲ ርእስቲ ከልዕሎ ኣይፈተኹን። ገለ ናይ ተስፋ ምምህማን ስምዒት እዩ ዝፈጥረለይ። እንታይ እዚ መንግስቲ ኮይኑ እምበር ካልእ እኮ ክሕዘና ኣይምኸኣለን። ወሰኸ ምረቱ። መንግስቲ ደኣ ከመይ ገይሩ እዩ ዝሕዘና? እንታይ ሕማም ኣለና ኮይኑ ኢኻ ኣምሲልካ መንግስትኻ ክትንእድ ትፍትን ዘለኻ? እዚ ደኣ እንታይ ክትክሕደሉ ኢኻ ሚልዮን? ወገነይ ወገንካ፣ ዘመደይ ዘመድካ፣ ዓደይ ዋላ ወዲ ውራጃይ ዝብል እንድዩ መሊኡ ብዛ ዓዲ። ኣብቲ ወጻኢ እሞ ግደፎ። ኩላ ኣብ ኣውራጃን ብዓድን ተፈላልያ ዘላ። ክዛረበሉ ከሎ ጥራይ መሊሱ ሰንበደኒ። ከምኡ ዓይነት ምፍልላይ ከም ዘሎ እኳ ክእመነሉ ይፈቱን እየ። ወይ እውን ኣዝዩ ውሑድ እዩ፣ ምግናኑ ኣየድልን እዩ ዝብል እምነት እዩ ዘለኒ። ብልምዲ እውን ኣብ ሃገርና ናይ ከምኡታት ፍልልይ ተላዒሉ ክንዛረበሉ ኣይንፈቱን ኢና። ኣብ ሃይማኖት ኮነ ዓሌት ፍልልይ ከም ዘይብልና ኮይንና ናብታ ትሕብረና ሃገር ጥራይ ከነተኩር ኢና መብዛሕትና እንህቅን። በንጻሩ ድማ ገለ ፖለቲከኛታት ነዚ ፍልልይ እዚ ክሒድና ክንሓብር ከም ዘይከኣል የስተምህሩ። ብዛዕባ ናይ ዓዲ ዋላ ኣውራጃ ክትዛረብ እንተጀሚርካ፣ ከይተፈለጠካ ንስኻ እውን ኣብቲ ከምኡ ዓይነት ምፍልላይ ኢኻ ክትኣቱ። ከምዘየለ ጌርካ እንዶ ውሰዶ። ኣይክትርእዮን ኢኻ። ከመይ ጌርና ኢና እሞ ክንከቶ? ኣብ ኩሉ እንድዩ ዝገጥመካ። ስራሕ ዝደልየ፣ ምጥያስ ዝደልየ፣ ዋላ ክገይሽ ዝደልየ፣ ብኸምኡታት ይሰልጦ። ክንደይ ቅብኣት ኣሎ መስለካ? እንዳ ሻዕብያ ግና ነዚኣ እንተፈሊጦማ፣ ነዛ ኩላ ግልብጥብጥ ከእትዉላ እዮም። እንዳ ሻዕብያ ክትብል ከለኻ መንግስትና ማለትካ እዩ፣ ሓቀይ? እወ፣ መንግስትና ዋላ ሻዕብያ ኩሉ ሓደ። ትሕተ ሃገራውነት ስምዒት ቀቲሎም እኮ እዮም ናጽነት ኣምጺኦም። እንታይ ይጽበ ከም ዘሎ እኮ እዩ ዝገርመኒ ዘሎ። እምበር መንግስትና ነዚ ከምዚ ዓይነት ስምዒታት ኣይጻወርን እዩ። ምናልባት እቲ መንግስቲ ዝበሃል ዘሎ ንባዕሉ ተለኪሙ ደኣ ከይህሉ። ኢለ ሰሓቕክዎ። መንግስትና ናይ ወገንነት ስምዒት ኣለዎ ዲኻ ክትብል ዘለኻ? ከምኡ ዝብል ስምዒት ከም ዘይብለይ ጽቡቕ ጌርካ ኢኻ ትፈልጥ። ምናልባት ኣብ ስልጣን ዝርከቡ ውልቀ ሰባት ከምኡ ዓይነት ስምዒት ኣይሰኣኖምን ይኸውን። መንግስትና ግና ወገናዊ ክኸውን እውን ክጽግሞ እዩ። ከመይ ጌርካ እዩ ዝጽግሞ? ካበየናይ ወገን ምዃኑ ስለ ዘይፈልጥ። ኢለ ሰሓቕክዎ። ዘይተረድኦ ኮይኑ ስለ ዝተራእየንን ብኻልእ ከይትርጉሞን ኢለ ድማ ከብርሃሉ መረጽኩ። ኣብ ስልጣን ዝርከቡ መራሕትና ካብ ኩሉ ሸነኻት ኤርትራ ዝመጹ እዮም። ኣጋጣሚ ኮይኑ ገዛእቲ ኤርትራ ንኹሉ ኤርትራዊ የኽፍእሉ ስለ ዝነበሩ፣ ኩሉ እዩ ብሓባር ኣንጻር መግዛእቲ ተቓሊሱ። ከምኡ ኢሉ ድማ ካብ ኩሉ ኩርናዓት ኤርትራ ዝመጹ ሰበ ስልጣን ክህልዉና ግድን እዩ። መቸም የላግጽ ኣለኹ ኣይትብለንን ኢኻ። እዚ ሓቂ እዩ። በለኒ ንጉሰ እናተጠራጠረ። ካልእስ ይትረፍ፣ መንግስትና ንሓደ ወገን ጥራይ ይውጽዕ ኣሎ ዝብል እምነት የብለይን። ንዝብል መብርህየይ ግና ኣይፈትዎን። መግለጺ ገጹ ዕሽሽ ብምባል፣ መንግስትና ዝውጽዓና ዘሎ ነቲ ሓደ ወገን ክጠቅም፣ ነቲ ሓደ ክጎድእ ኢሉ ዘይኮነስ፣ ንሱ ንባዕሉ ሓደ ወገን ኮይኑ ነቲ ህዝቢ ነጺልዎ ብምህላዉ እዩ። ዝብል ዘረባይ መሊሱ ገጹ ከም ዝጎማጽጽ ገበሮ። ኣንተ ንስኻ እንታይ ዓይነት ኢኻ? ኣብ ህዝቢ ዝመጽእ ዘሎ ምፍልላይ እንተበልናካስ፣ መንግስቲ ወጺዕና ዶ ሽንቃር ዶ ትብል? እቲ ምፍልላይ እኳ እሞ ካብ ወጽዓ ክመጽእ ይኽእል እዩ። ማለተይ፣ ጠንቁ ኣተሓሕዛ እቲ መንግስቲ ክኸውን ይኽእል እዩ። ኣንተ እንታይ ኢኻ ግልብጥ ገልብጥ ትብል? ሓንሳብ መንግስትና ወገንነት ኣየጥቅዖን እዩ ትብል። ተመሊስካ ድማ ጠንቂ ምፍልላይ ትብሎ። ንጹር ሓሳብ ኣለኻ ሚልዮን። ወላ ሓንቲ እኳ ዘደባልቕ የብሉን። ንጹር እዩ እዚ ዝብለካ ዘለኹ ሓሳብ። ኣብ ኣተሓሕዛ መንግስትና ንሓድሕድና ክንፈላለ ጠንቂ ክኸውን ይኽእል እዩ ዝብል እምነት እዩ ዘለኒ። ኣይምሰልካ ሚልዮን። እዚ ምፍልላይ ቀደም እንግሊዝ ዘተኣታተወ እዩ። ብድሕሪኡ እውን ገዛእቲ ኢትዮጵያ ኣነሃሂሮሞ። መቸም ገዛእቲ እቲ ህዝቢ ክፈላለየሎም እዮም ዝደልዩ። ንጉሰ ኣብ መንጎ ገለ ከም ዝዘከረ ሰገጥ በለ። ስምዕ እንዶ፣ ንመንግስትና ከምዞም ገዛእቲ ጌርካ ዲኻ ትርእዮ? ንህዝቢ ፈላልዩ እዩ ዝገዝእ ዝብል እምነት ድዩ ዘለካ? ኖ፣ ኖ፣ መንግስትና ገዛኢ እውን ኣይበልኩን። ህዝቢ ብዓድን ኣውራጃን ዋላ ብሃይማኖት እንተተፈላለየ ንሱ ይረብሕ እዩ ዝብል እምነት እውን የብለይን። ግጉይ ኣተሓሕዛ መንግስትና ግና ዘየድልዩ ስምዒታት ክዕንብቡ ዕድል ክኸፍት ይኽእል እዩ እየ ዝብል። መንግስቲ ደኣ ከምኡ ዓይነት ስምዒት ንዘለዎ ሰብ እኳ ኣየናሕስን እዩ። ክንደይ እንድያ ብኸምኡ ወዲ ከምኡ ተቐፊዳ ዘላ። መንግስቲ ደኣ እንታይ ዘይገበረ ደለኻ? ሰብ ከኣ ዘይሕብር ኮይኑ እምበር፣ ንስምዒት ትሕቲ ሃገራውነት ደኣ መንግስትና ቀደም ደምሲስዎ ምሃለወ። ሽግራት ክድምስስ ክብል እንድዩ ንኹሉ ዘበላሽዎ ዘሎ። ንጹር ኣመሓድራ፣ ትካላዊ ኣሰራርሓ እንተዝህሉ ኢለ ከይወዳእኩ ንጉሰ ኮለፈኒ። ንስኻ ኸኣ ኢሎም ኢልካ ትካላዊ ኣሰራርሓ ክትብል ትካል ኣብሊዕኻና። እንታይ ማለትካ እዩ ትካላዊ ኣሰራርሓ? እስከ ኣብርሃዮ። ትካላት የብልናን ንሕና? ትካላዊ ኣሰራርሓ ደኣ ፍሉጥ ብዝኾነ ኣካይዳ ምምልላስ፣ ኣብ ቤት ጽሕፈት ኣቲኻ ዘይምሽቑራር፣ ቦታ ዝሓዘ ከም ዘየጥቅዓካ ተኣማሚንካ ክሳድካ ነፊሕካ ምምልላስ፣ ንዝተበደለ ናብ ሕጊ ከተቕርብ ምኽኣል፣ መንግስቲ እንተጉደለ እውን ከሲስካ ከም ዝኽሕስ ወይ ከም ዝእለ ክትገብሮ ምኽኣል፣ ብፍታው ሰበ ስልጣን ዝውሰድ ስጉምታት ከም ዘየለ ምርግጋጽ። ክውስኸካ ዶ? ሰሚዕናካ። ኣኽለና ድሓን። ኣቦይ ኣብርሀ፣ ትካላዊ ኣሰራርሓሲ ከመይ ገይሩ እዩ ናይ ወገንነት ስምዒት ከጥፍእ? ስምዒታት እኳ ከነጥፍኦም ንኽእል ኣይመስለንን። ምስ ክውንነት ግና እናሃሰሱ ክኸዱ ይኽእሉ እዮም። ንኣብነት፣ ሓደ ጉዳይ ከተስልጥ ናብ ኣብያተ ጽሕፈት ኣብ እትኸደሉ፣ ዘድልዩኻ ረቋሕቲ ብንጹር ስለ እትፈልጦም፣ ኣብኡ ዝጸንሓካ በዓል ስልጣን ብግቡእ ኣገልጊልካ ዶ ዋላ ኣየገልገለካን ክትፈሊ ንጹር እዩ። መሰልካ ንዝኸልከለካ ተረኻኽበሉ ሕጊ ድማ ኣለካ። ብወገንነት ዋላ ዕርክነት ንዝግበር ሻርነት ከኣ ከም ዝቕጻዕ ትገብሮ ማለት እዩ። ሕጂስ ክሰስን ዶ? ንወገናውያን መንግስቲ መዓስ ኣናሕስየሎም ኮይኑ? መንግስትና ንባዕሉ ንጹር ዝኾነ መምርሒ የብሉን። ንታሕተዎትን ላዕለዎትን ሓለፍቲ ከም ዝመስሎም ከመሓድሩ ገዲፍዎም እዩ። ኣብ ከምዚ ኩነታት ብንጹር መሰልካ ክትሓትት ዝከኣል ኣይኮነን። ብሓፈሽኡ እውን ኣብዚ ግዜና መሰል ዝበሃል ነገር የለን። መሰል ደኣ እንታይ ኮይኑ እዩ ዘይህሉ? እስከ ካብቶም መሰል ዝበሃሉ ኣብ ሃገርና ገለ ጥቀሰለይ። ዋዕ፣ መሰል ደኣ፣ መሰል ደኣ መሊኡ። ንኣብነት ሕጂ፣ ንኣብነት፣ እንታይ እሞ ክብለካ፣ ኩሉ ኣሎ። ኣብ መንገዲ ናጻ ኾንካ ናይ ምዝዋር መሰል ንኣብነት ኣሎ ዶ? መን ደኣ ከልኪልካ? መንቀሳቐሲ ተለካ፣ ከም ድላይካ ክትዛወር። ሓደ በዓል ስልጣን ምዝዋርካ ደስ እንተዘየቢልዎ ግና፣ ሓደ እውን ናብ ሰራዊት ወይ ድማ ናብ ቤት ማሕቡስ ክወስደካ ይኽእል እዩ። ኣስሒቕካና። ናይ ምስትንፋስ መሰል እሞ ኣለካ እንድዩ። መን ደኣ ኣየር ከልኪልካ እዩ? ኢሉ ንሱ ብወገኑ ኣስሓቐኒ። ናይ ምዝራብ መሰል የብለይን ዲኻ ክትብለኒ? ናይ ምስራሕ መሰል እውን የብለይን ዲኻ ክትብል? መሬት ናይ ምርካብ መሰልከ መን ከሊእካ ድዩ? ካብ ኣሃዱኻ ጽሒፍካ ተምጽእ። ሽዑ ጤሳ ይህቡኻ። ብምባል እውን መሊሱ ንጉሰ፣ መሰላትና ብድሌታት ሰበ ስልጣን ዝቕየዱ ምዃኖም ኣብርሃለይ። ነጋዳይ ናይ ንግዲ ፍቓዱ ከሐድስ፣ ሰራሕተኛ ሰሪሑ ደሞዙ ክወስድ፣ ኣብ ኲናት ሰንኪሉ ተጣየሰ ካብ ኣገልግሎት ነጻ ክበሃል ወዘተ ሓላፊ ክፈቱ ኣለዎ። ሓላፊ ኣይፈተኹን እንተ ኢሉ፣ ከሲስካ ኣይተረኻኽበሉን ኢኻ። ዝፈልጥዎ ሰባት ክትረክብ ኢኻ ተናዲ። ከምዚ ዓይነት ኣካይዳ ስምዒታት ሰባት ከም ዘመሓድሩና ይገብሩ። ስምዒታት ሰባት ድማ ካብ ዕርክነት፣ ዝምድናን ተመሳሳልነትን ክብገሱ ግድን እዩ። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።